مرحبا حتى يا سليمان Down, down, Israel! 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 Free our heroes! Free our heroes! We need justice! We down, down, Israel! Down, down, Israel! Down, down, Israel! Democracy! Justice! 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 Freedom! Freedom! Peace! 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 ብጣዕሚ መሃሪ ኣገዳሲ ዝኾነ ዝተንከፍካዮ ንዓይን ውልቀ ይተንከፈኒ ኣሎ እቶም ኩሎም ምሁራት ተሸጉዲጦም ዘለዉ በብዓቕምና ዋላ ኣነ ብሰዓት እዚ ነዚ ህዝቢ ፕሮሚስ ክኣትወሉ ክእል በቲ ናይ ዩኒቨርሲቲ ቸይን ዘለኒ ብዙሓት ምስ ክእለቶም ማዓት ፕሮፌሰራት ተሸጉዲጦም ዘለዉ ኩላህና እቲ ነትወርክ ይዕቢና ክንገብሩ ዓብዪ መሃሪ ኢንፎርሜሽን ካሂብካና ሕጂ ኣብ ቀፃሊ እንታይ ክሓተካ ሓስበ ነይረብቲ መወዳእታ እዘን ከተማታት እዚኣተን ንናይ ዲሲ ርየን እንታይ ክገብራ ኣለዎን ካብተን ከፍካዮ ብዛዕባኡ ንዛረብ ሞ እቲ ዝዓበየ ሕቶ ብዛዕባ ናይ ፖለቲካውን ማሕበራውን ናብራን ክንቅፅል ኢና እንታይ ይመስለክ ክነግረካ ሕጂ ንሕና ካብዚ የለ ይንበገስ ሰብ ካብ ኩሉ እንዳተምሃረ ይመፅ ካብዚ የለ ስልካ ፍጥር ኣይተብል ተሞክሮ ናይ ካልኦት ቀሊል ተሞክሮ ኣለና ንኣብነት ዕዉታት ዝኾና ኮሚኒቲስ ኣለዋን ዕዉታት ኣትላንታ ቦስተን ሂስተን ደን ገለመለ ብዙሕ ሲያትል ኣይፈልጠን ግን እንታይ ክብለክ ደለ እዚአን ከተማታት እዚኣተን ዓወት ኣርአየን እየ ኮሚኒቲ ጠርኒፈን ብዙሕ ስራሕ ሰሪሐ ስለዚ እንታይ ክንገብር ኣለና መሲለኪ እተን ዓቕሚ ዘይብለን ስጋብ ሕጂ ዘይደለባን ዘይደልደላን ካብን ክመሃር ክኽእል ንግደት ወላ ክገብሩ እቶም መራሕቲ ከይዶም ናው እንታይ ዓኹም ጌርኩም ካብኦም ወይ ሰባት ኣምፅኡ ከመይ ጌርኩም ወዲብኩም ንህዝቡ እንታይ ቀድሚዑም ተባሂልካ ብንፅህና ማለት እዩ ክትመሃር ክትቅበል ክትክእል እዚ ከዓ ምዕቡል ሕብረተሰብ ክሰርሕ ተኾንካ ክትከፈት ክትክእል ኣለካ ክፉት ልቢ ንኽትመሃር ክፉት ልቢ ክህልወካ ኣሎ ስለዚ እዚ ሕጂ ካብ እንክንለቃቕሕ ክንክእል ኣለና ከም ሞዴል ክንወስደን ደለና ከተማታት ኣለዋ ካብእን ክንመሃር ኣለና ተቐዳሚት ካብእን ምስ ተምሃርና ከዓ ኣብ ኩለን ከተማታት ከም ዝግበር ክንገብር ኣለና ተረዲኽኒ ሕጂ ሓደ ካብቲ ኣሸጋሪ ኮይኑ ዝረኣየኒ እንታይ እተን ከተማታት ኣሜሪካ እንዳሕር ኢኸ ኣሜሪካ ከም ኣሜሪካ ሞ ንረኣያ ተን ስቴትስ እቲ ፌደራል ስቴት ኣለሽ ተን ስቴትስ ናተን ዘዝኾነ ኣወዳድባን ኣሰራርሓን ኣሎ ግን ኩለን እንታይ ኣለዎን ዴሞክራሲያዊ ኣብዚ ዘይ ዲሞክራሲያዊት ከተማ ኣላ ስቴት ኣላ ኣሜሪካ ስለዚ እቲ ንሕና ከዓ ብዘሰይም ዓይነት ኣወቃቕራ ክንወቕረን ክንክእል ኣለና ነተን ከተማታት እንታይ ማለት እዩ ባይቶ እንድሕር ክህልወን ኣለዎ ኮይኑ ባይቶ ክህልወን ኣለዎ ካብኡ ቦርድ ድን ንገብራ ቦርድ እቶም ተመረፁ ኣብ ከክንደየን ወርሒ ተሓታትነቶም በርካ ሓንሳብ ምስ ተመረፁ ክወርዱ ዘይደልዩ ሰባት ከጋጥሙና ከመይ ጌርና ንሓቶ መዓስ ምርጫ ዝግበር ገለ ፍሉጥ ክኸውን ኣሎ እቲ ቀራርፃ እንድሕር ሕጂ ተዋሂዱ እቲ ናይ ከተማታት ምትእኽኻብ ብጣዕሚ ፎኪስ ዝሆን ቀሊል ዝሆን ስለዚ ዲሞክራሲ ትለማመዶ ነገር ካብኣይ ኻ ትጀምር ሕጂ ባይሎ ውስጥ ተውፅእ ማለት እዩ ንኹለን ከተማታት ብከምዚ ክትዋቃቐራ ዘለካ ተዋሂዱ ክወሃበን ኣሎ ስለዚ ኣብኡ ዝበፅሕና ይመስለኒ እንድሕር በፂሖም ኮይኖም ከዓ ኣይኮን ግራጁሌት ማለት እዩ ንፉዓት ብጣዕሚ ፅቡቅ ገይሮም ኣለዉ ማለት እዩ ኣነ ሕጂ ከም ናይ ሕጊ ተምሃራይ እምበር ዋላ ሓንቲ የብለይን ኣብዚ ጉዳይ ከምኡ ሰብ ብኸምኡ ከይርዶ እየ ዝዛረበክ ዘሎ ኣነ እቲ ሞያዊ ክእለተይ ኣፍልጦይ ኣብኡ ኣብ ሲቪካውን ማሕበራት ገለ ክመርሕ ስለ ዝፀንሐኹ ኣብኡ ዝረኣኽዎ ሓርጎት ወፃትን ካብ ዘንበብኩ እየ ዝዛረብ ዘለኹ ነዚ ኣምኖ ትራይንቱ ማለት ከምዚ ኢምፖስ ክገብር ወይ ብከምዚ ኢኹም ክትከዱ ዘለኩም ኢለ ዝዛረብ ዘለኹ ከይሕሰበለ እየ ዝዛረብ ዘለኹ በርካ ከምዚ ከማና ሰብ ኮሚታት ዓይነት ይትርጎመሉ ስለዚ ኣነ ከምኡ የለኹም
إذا ريته يزبزله كون مسلم جبرجن أنتي مالتي إتي مريض دا قليل يزخو بركة بايتهم ما بيلو تن بايتو تحت ندحر دلين كرخوا خلا دحر تومبورد الرخبو تمارحنا سموز خون مالتي دحر يتسقى أسي محدر مسمرات حريفتا ندحر تجاجي خلا خون كخا تا ما قلت خرخوا كايلك أخنتا كم زابزي أنا دوم كونغرسمان قال ملا صناح لنا أفتي سيتي هول ترخبون قال لك ما تخون هجي بابني إشتين دحر الأوتيل ما ميدنا نتانا يتصبح إيرترا أبزو وين نسرح لنا ولد أمير خوينا قاعد تسرح على تاذير زانا يمينا ديكتاتورشيب ويا قتلا سلازم حجين دحر ديمقراطية ولا لنا خوينا نحنا ديمقراطية حجة ونصرح لهم كلا لنا نتانا يتصبح إيرترا أبزي أتسرح كسبل كهلو أبهالو شيء يسرحني ما لا تيسي أب سنا حسب ترى يكون كسرح زلنا أب تجمع كنور وردا خلنا تنايتي أكل سبا أخازي وين اسمع حاجة حد خبتن زجبرنا يمكن نقولك أبزنا يأكل أقعد أنا نفتح بتيسر تاجرنا مسيرك توم إكسبرتس بحال بمنطقة مويا نتاج مسألة حاجة أبتخالي تنتين حسبنا نقرأ من قديم ولا إذا كتمارات كم يتتوقع على صبوحهم زبل عم زلهم سواء ندحر له خوينا أو ماشي متعف ولا دو زبون كالصاجي بركة سرح حجي استجبره بقى نزز تنكف قال عينت خوني يقول كل جزء إمبروفايز كتجبر كتقول لك كونتات مزقة ياير كتكاير فقدين يحكون لك تبغى أنا ديمقراطية أصلي شو لازم خلنا نجبر على لنا مثلا إنفلونس جبرناين ويك خطلوا أزلون تن كتماتات تبلوا الله كم زول كوري كابتن أبن نتوين كم مهار اللواني زبلا بناتي إتي نتي دحركة نزم أدرخ الزخون أو أبرخ اللونا بركة إذا حجي جزء زهير مخانا إرترا تبح نحناس عبز نجورسي نتوشتي نختصولي مبر عبز داب كل سبقات ديمقراطية زول ديمقراطية ومثل زول وسب كوي نزب زرخي وزول مثل جن ناب إرترا نخشوتو إذا حسب نتي نعوز مثل بيتصون صدرهم تحرموا وزول مثل عبز زمان زي أبكم زعين تشكونا خطنا بر إرتراسي جاستيفايد هيكون إني أنا بيدلنا مش سلازم يتعانى زلها الناس كم زخم ما يكوني إيه بيدلنا توما بإرترا زولو دلو قول بس كم زين دكي مثل كلهم يزارب زلوا حكيمش حجي كون ده حكم قبر كوينا نحنا كابت بوينا زلنا جن اتنقبرو نتعوش تخانم تقول دل زلنا لو تب يزخون عينت من قدي كن سرح نكلالنا حجي يتقدمنت كرسعي قدامنتنا يتعوش تزلوا سرعات كما يغير سلازم نعرف نسرح نحكينا ادخلوا نحن عندنا الأمامنا نفسنا عند غيرنا كنقا يتعوش تزلوا هم صغير من قبل كلال زي أختصر ساعة thank you حجي تا أسفح بيلك حتى كادل يدلهم
مزن قبرو زلنا بوليتيكا وقاتي وعوتن ناي دليت فتحي من قصاص أبتي محبراونا براخمير لنا بفلاي إزي إرتراو تسديدو أبقف عن عددان شجرن موتن مأسرتن كوينزل إحنا دينا تلنا عديل سألك ليبيا قلتي ويتبهيلي كونن كامبوديا كي تعرف سدتنيا تاتالونا على يدي بلوم إذا كل قفع زوارد زلو كم دليت فتحي كم زوعوع ناي بوليتيكا عالسنا كايدو زلنا انتاي كنقبرالنا إجامنا خنتاي بخمينا أما معلتهم من قصاصاتنا نعقم كي ذكرنا كي حالفنا أتصن قصلونا خنتاي ريتون لك هو زي حجي زي يأكل كون وزي بناتي رديت مالتي أنا يأكل تايزري مسيلكي يأكل إنتهم سدتنيا تتعواتنا ببول كنا محقز عين دمعنا لنا حنت بيتسب 5 شح 6 شح تخفلال سلام انت غير ترى تراي تارجتكم انت يوسيلكي نحنا كورنا يبلت ناي فرحين شجر أمالي ناي خالص من تحت حبيرنا نسرح نيرنا تنهون مجموعة نير ثم نليبيان قال زقور زلوا كحواتنا إذن كلهم هيمون ترافيكين زكاي بزلوا سوا لك عدا بيتسمنا قال واحد قد في الكاتو تدول لكم قد فني أي قبرن كا خنن طلطلو كويس قبنا نير كن نتازل جيزة أو شجر المفتاح خنبل نزوم قبنا تاتيهم كقبولون جنزب غيرهم وحواتهم صدرهم من كحبتهم تفلتري زيهم كخاب إساس بستفلي كرأي قبون تناديتاتهم قالوا كو تجيبان كوين دبي كيدن ساعة أمريكا جزالون كندا جزالون زياتهم كو بدم إيرتراين كو جنزب غيران دلو تفلتري إذا خبي ماشي مسيلك إساس تراي مسيلك ديك تذا نفسه كفسب نتي إيرتراو حموق اللي يزحل نزلو إذا حبرت سلازي أكل نبلو لنا ولا نعوم زي ما بليبيا أنا بقول أنتو شو بيتو زي فلوتو زي مسلم مسجلة جنرالات ما يبيركب كلهم فتحوا متي كان حزومينا لكن سون كحد ريبل بيهو السبات إمتى تصلتوا لك أنتي أبتسرع الزولو كتحتتي زين عيب مالت بيرسونال أنا بقول كيك ببرز دلنا لك أنتي نتيجي ديكتاتور كقالوا صوت دلي نعم كقالوا صوت دلي زخفل دلو نفسه كفير ترى خالد كيس حدر زخ أخوينا تيماوية ما بلا ليس بيرتر لكن سون كحدر يقولون ترى دي كندي حواتنا يوم كتير سلازم أنت يا خميل دلي نحنا دخمتي منكم غيره يساس ترى يكون عندك كذا في السودان ضغط كتوبة في السودان سبك شوتو زويلو قبل بيا سبك شوتو لك 10 سلسلة قال الرئيس زوجبرو لك 5 وينو حلنا قوي فيهم زم حلنا زي بلهم سوات قوي نجيسهم كل يرترو سلازم نزيهم أنا نفسه كيف كتمانة يوم كازركو أبزي ماني لاوندرين زوجبرو ساتو مين تتحببرو زكول نجار زي نحنا هنقالوا سومالنا حبرت سلازي بلنا إيك السياقة كاب كراسوتس درجة عند حرمتينا حوا عند حرب ليبيا تتحيز اللغوين عندنا قرنا خن الزرار جميرنا نيرنا تنخون إذا أبز حجي بتحوز العين بتحني أنا يمسكونهم بيناتهم بولكم قالوا سو نتهم كذا ما تيزون يلساجو ميرون أصلا الجزارسو بوسحت بعل الجانيش حجي جورجيلو كالك ساميل دي جلس بحال قال علو بوسحت قالو حلنا زلوم نتي إرتراو حلنا زي تفع زبرا برزلو سباطل جنزيهم أخلا يكونن حبيرهم كسر زي ما قالوا ناتهم نيجزار سوم شجرالو بتوسعها تحزب خا تتحبي سقاوي أبو بوتو وجيروه ويدكس لزلو تحبابي روح هذا نجار كجبرة كأله دمت النحر ذي بالكخاص معك يعني إذا عالم فتينا تسلينا مس حجر كاتسر هاي هو داين سلام أنت عالم ملت سمام زلا دحر خلا يوقع عالم كم زخات أتمنى يقولون يلو سميرهم سلزتهم ولسوا عالم تسمام الله
ኣይሁዳዊ ፀሪፍካ ክድቀስ ኣይትኽእልኒ ኤርትራን ድሕር ሓቢርና ከምኡ ጌርና ከዓ ከምኡን ክንከውን ኢና ማለት እያ ከምኡን ክንከውን ኣለና ማለት እያ እቲ ምርጫ ናይቲ ህዝቢ ግን ኣትሊስት ነዚ ዘጋጥመና ዘሎ ሽግርን ክንፈታሕ ኣይንኽእልን ኢና ዝብል የላ እቲ ዘይጠቅም ፀቢብ ስቂሉ እሞኣቶም ዝሓምቑ ብቲ ሕብረተሰብ ናይ ኣውራጃ ዘረባ ናይ ገለ እንዳምፁ ነቲ ህዝቢ በትትን እዮም እዚ ንሕና ነዚ ክንቃለሶ ክንክእል ኣለና እቲ ቃልስና ሕጂ ብዙሕ መልክዑ ከምዚ ቀስተ ደመና እዩ ተሪእኽዮ ንሓደ ተዓብስ ሓደ መፀካ ንዲክቴተርሽፕ ትቃለስ በዚ ሂማን ትራፊከርስ ኤርትራውያን ይፍጠሩ ንዕኦም ክትቃለሶም ከለካ ገለ መፅእ ሓድሽ ሕጂ ስደተኛታት ኢትዮጵያ ኣትው ስለ ዘለዉ ካብ ኢትዮጵያ ምጭዋይ ጀሚሮም ኣሎ መን እዮም ዝገብሩ ዘለዉ እዚኣቶም መን እዮም ልዕሊ ኤርትራውያን ክንዲዚ ዓይነት ንዕቐት ንኽብሉ ዝገብር ዘሎ ባዕሉ እቲ ኤርትራዊ ስለዚ ነዚ ቦኺርናዮ ስለ ዘለና ነዚ ኣክል ኢና ክንብል ዘለና ሕጂ ኣክል ንዓይ ብዙሕ ትርጉም ዘለዎ ሰፊሕ ሓሳባት ነቲ ኩሉ ኣብ ልዕሊ ኤርትራውያን ዜጋታት ዘጋጥም ዘሎ ሽግር እቲ ዲሞክራሲ ጥራይ ኣይኮነ ብዙሕ ነገራት ኣለ እቲ ገድልና ገፊዕ ስለዚ ነዚ ብተሪር ክንቃለሱ ሕጂ ብጣዕሚ የድንቐካ ነቲ ብነብስኻ ዝሃብካዮ መግለፅን ትገብሮ ቃልስን ኩላህና በብእጃምና ንገብር እንዲና እዞም ውልቀ ሰባት ዝሰመናዮም ከዓ ለይትን መዓልትን ይሰርሑ ኣለዉ እኳ ደኣ ፀርፍን ውርደትን ምስኡ እንዳቐፀሉ ኣነ ዓቕሚ እንተዝህልወኒ እዚ ሓይሊ እዚ ከም ኣካል ናይ ይኣክል ንብል ዘለና ነፍሲ ወከፍ ግዜ ነፍሲ ወከፍ ዓድን ከተማን ክንእከብ ከለና ብዛዕባ ናይ ዞም ድግፍዑ ዘለዉ ኣደዳ ሽግርን ፀበባን ዝኾኑ ዘለዉ ኣሕዋትና ኣብ ግምት የእቲኻ ኣቓልቦ ክወሃብ ኣለዎ እየ ድብል ምክንያቱ እንተ ደኣ ሕጂ ኣብዚ 5,000 ሰብ ኣለና ናይ 5,000 ሰብ ፕቲሽን ክትእክብ ትኽእል ወይ ድማ ኣብቲ ኣጀንዳ ከዓ እቲ ንዕኦም ለይትን መዓልትን ዝስዕር ሽግሮም ዝፈልጥ ዳኩመንት ዘለዎ ስእሊ ዘለዎ ከይደቀሰ ድሓድር ኣካል ፀዊዕካ ወላ ናይ 30 ደቂቕ ዕድል ሂብካ እንታይ ይግበር ኣሎ ክንመሃርን ክንድግፍን እንተዘይኮይኑ እዚ ናይ ውልቀ ሰብ ከም ዝትብሎ ዘለካ ከርባሓና ኣይክእልን ስለዚ እቲ ዝሃብካዮ ሓሳብ ብጣዕሚ እየ ዘድንቐካ ንመፃኢ ድማ ከምኡ ክንቃለሰሉ እየ ተስፋ ዝገብር ብደረጃ ናይ ይኣክል እኩብ ሓይሊ ምክንያቱ ሒዝናዮ ዘለና ሓይልን ውዕውዕ ኩነታትን እኩብ ድምር ናይ ውልቀ ሰባት እዩ እንሶ ተስፋ ገብር ኣብቲ ቃልሲ ቀፃሊ ስጋዕ ንድሕነት ኣሕዋትና ውሕስነት ዝርከቦ ክንቅፅሎ ቀፂሎም ምስኣብ ከምቲ እንታይ ኣብ መላልካ ዓፅር ከም ኣጀንዳ ክዝረብ ዘለዎ ነገር ብጣዕሚ ኣብ ሊብያ ሰብ እንዳተጣጠቐ ሰብ እንዳተረሸነ ሰብ እንዳተገፍዐ ኣሕዋትና ከምዘይሰብ ናብ እንስሳ ተቐይሮም ኣብ ዘለውሉ እዋን ንሕና ንውሽጢ ጥራይና ንሓስብ ምባል ሂፖክረሲ ማለት እሲ እንታይ መሲለኪ ሰብ ድፍረድ በቲ ኣብ ጎኑ ዘለዎ ስለዚ ኣብ ስደት ንዘለዉ ሰባት ንገብሮ ኣተሓሕዛን ኣብ ጎጎኑና ዘለዉ ሜንታል ኢልነስ ዘለዎም ሰባት ኣለዉ ዝሽገሩ ኤርትራውያን ኣለዉ ኣብ ከከተምኡ ተዋዳዲብና ነርና ተንኸውን ነዚ ምፈትሓና ነርና ሕጂ እቲ ኮሚኒቲ ነቲ ናይ ኮሚኒቲ ተሓሳስባ ሕጂ እውን ክቕፅል ኣለዎ እየ ዝብልኣነ እቲ ይኣክል ከኣስ ነዚ ኩሉ እዩ ዝምልሶ ይኣክል ማለት ሲ ንእስያስ ይኣክል ጥራይና ኢና ብኡ ጌርና ይኣክል ንብሎ ግን ብዙሕ ስለዚ ምስ ኣተና እቲ ስራሕ ከቢድ እዩ እሱ እየ ከዓ ዝብል ዘለኹ እቲ ሞያውያን ዓቕሚ ዘለዎም ሰባት ምሁራት ገለ ካብቲ ዘለዎ ኮንፎርት ዞን ወፂኦም እንታይ ክገብሩ ይኽእሉ ግን ከዓ ንሕና ከዓ ሓቑፍቲ ክንከውን ክንክእል ኣለና ብዛዕባ ዲፕሎማሲ ኩለንተን ናይ ቃልሲ ሓይልታት ኣብ ሙሉእ ዓለም ፋሒለን ዘለዋ ከም ደለይት ፍትሒ ብኸመይ ተሓባቢርና ንቃለስ እሞ ከዓኒ ኣብቲ ተወሰነ ኤርያ ዘለና ጥራይ ደይኮናስ ኩላህና ደለይት ፍትሒ ነዞም ሽጉራት ናይ ማሕበራዊ ናብራ ኣቓልቦ ዘድልዮም ዘሎ ሰባት ኩሎም ከዓኒ ከመይ ገይሮም ክጥቀምሉ ከም ዘለዎም ከመይ ጌርና ከቲ ዲፕሎማሲ ንጥቀመሉ እንታይ መሲልኪ ኩሉ ግዜ ሓንቲ ኣብዚ ክንርስዖ ዘይብልና እዚ ናይ ኤርትራውያን ሽግር ዝጋደድ ደሎ ንኣብነት ነዞም ናይ ሊብያ ዝነብሩ ዘለዉ ኤርትራውያን ኤውሮጳዊ ሕብረት ታሕታት እዩ ኢንዳይሬክትሊ ብቐጥታ ይኮኑ ግን ንሳቶም ነቶም ኣብ ሊብያ ነቲ
ካብ ህዝቦም ዝመፆም ዘሎ ቁጣዕ መታን ከዝሕሉ ክብሉ ነቲ ናቶም ውሽጣዊ ኩነታት ከርግኡ ክብሉ ስደተኛታት ንኸይመፁ ደፊኦም ኣብ ሊብያ ንኸዕሙቑ ገይሮምዎም ኣለዉ እቲ ሰዓብን ሕጂ ሳቶም ዘይሓሰብሉ ክኸውን ይኽእል ዘይሓሰብዎ ግን ብዙሕ ነገር መፅ ሁማን ትራፊኪንግ ገለመለገለ መፅ ሕጂ እቲ ናቶም ፖሊሲታት ይናዓና ነቲ ኤርትራዊ ፀገም ዝኸውን ዘሎ ሕጂ እንታይ ይኽብል ኣነ ጥራይ ናይ ስደተኛታት ሽግር ንፍታሕ ኢሉ ይሓስብ ስደት ከብቅዕ እንትኾይኑ እቲ ውሽጣዊ ናይ ብሓቂ እቲ ናይ ብሓቂ ሽግር ዘሎ ኣብ ኤርትራ ዘሎ ስርዓት ስጋዕ እሱ ዘይተቐየረ እዚ ናይ ስደት ክስታይ ይጥቀመሉ ይኻሱ በርከ ገንዘብ ኣታዊ ገብረሉ ባዕልኻ ንሕዋትካ ተጣይስ በርከ እሱ ይጠቀመልካ ጥቀመልካ ሽዑ ደፊኡ ውፀካ ሱዳን ምስ ወፀ እቲ ቤተሰብ ይሽገር ድሓርካ ነቲ ኤርትራዊ ከዓ ድከየሉ እሱ ጥራይ ሃብታም ክኾናሉ ብኡ ገይሩ ከዓ ቋፃፀረካሉ ማለት እዩ ስለዚ እቲ መፍትሒ ክንድቲ ሽግር ዝተሓላለኸ ምዃኑ እቲ መፍትሒ ከዓ ዝተሓላለኸ ሕጂ ዝተሓላለኸ ዝገብሩ ከዓ እቲ ወዳድባና ከዓ ዝተሓላለኸ ክኾናሉ ብዙሕ ሕጂ ብራንችስ ክትፈጥር ኣለካ ማለት እዩ ስለዚ እሱ ከም ኣፈታትሓ ክንፅወተሉ ክንቀላሉ ካልእ ግና እዚ ዝበልከ የሉ ሎቢ ምግባር ሕጂ እቲ ማለት ቶም ቆልዑ ብዙሕ ዘረብሉ ነይሮም ቶም ቆልዑ ሲ እንታይ ይብሉ ነይሮም ኣብ ትዊተር ኣቲና ሲ ነዞም ብዛዕባ ኤርትራ ሲ ከምዚ ክንገብሩ ሲ ክስተ ክንገብር ኣለና ናይ ኮንግረስ ሕጂ እንታይ ዘርእየክ መስለኪ እቲ ኤርትራዊ ብዝተፈላለየ መንገዲ መልክዕን ስራሕ ጅምር ኣሎ ማለት እዩ እቶም ንኣሽቱ ሕጂ ንሕና ዘይንፈልጥዎ እሶም ዝፈልጥዎ ምሁራት ስለ ዝኾኑ ማለት እዩ ኣብ ድሓርካ ኣብ ደገ ስለ ዝዓበዩ እንታይ ግበር ፈልጡ እሳቶም ሕጂ ምምፅኦም ሃብቲ እዩ ነዚ ክስታት ሕጂ ኣብ ነብነሱ ወከፍ ከተማ እንድሕር ከምኦም ብዙሓት ሰሪሕና ከዓ ክንዕወት ኢና كنت زبالكايس نايزوم منسيا أرهم تعمدني غير مخنياتو أتليست تريسورس زلون فليتهم ناي من النت ورقة زي قلنا تشجر يبلو من تمهرت بلوهم أدعموس لزفلتو نقولوا جيرو مالو كان توابع عمي زلنا هجمز أبتح حيزة نزوم جنا دي فلوت أوزلو نزنايك ألسي مثلا كبع عسرت الروح دقول عندي منيرم بقوم أبينا ولا 100 خنا فرتها خالنا جن نخلو مهور نقول منسى كما يرنا نخصم مهريته زمن سايت إيرتراس ناتوس لازخنت انت يمسلك انت مسرته تحزا انت سب كمي يسرح مسلك بوليتيكا يقول نحد من اختي كتلو خلا بحنت بوت عايز جي نتابع الاخت جمر كلا ኣብ ሓደ ቦታ ምስ ጀመረት ቀስ እንዳበለት እያ ትኸይድ ትስፋሕፋሕ ማለት እዩ ሕጂ ናይቲ ማል እንዳሕሪ ይኽዩ ናይ ገለ ነገራት መጀመርታ እዩ እዞም ሪክሌይሚ እንዳሕሪ እዞም
ኤርትራ ናብ ህዝባ ምውናና ኢሎም ጀሚሮም ዘለዎ ቆልዑ ተሪኸም እቲ ናይ ኣሜሪካ ዓይነት ኣወዳድባን ኣገባብራ ነገራት እቲ ሓድሽ እዮም ድምህሩና ኣለዉ ሕጂ ህዝብና ኣብ ከምኡ ንፉዕ ኣይኮነ ግን ንሳቶም ከምኡ ገብሩ ኣለዎምሽ ነቲ ህዝቢ ኣብ ቀረባ ክንቋወ ከምዚ እከኣል እዩ ከምዚ እኮ ግበር ሰብ ምስራይ ኮይ ዝቐድሕ ሕጂ ዞም ቆልዑ ንሳቶም ምምፅኦም ስንዓነስ ሓጊሶምን ኣለዎ ማለት እዩ ሕጂ እንታይ እየ ዝብል ዘለኹ መሲልኪ ንዕኦም ከም ናይ ዲፕሎማሲ ኤጀንት ናይቲ ደለይቲ ፍትሕ ክንገብሮ ንኽእል ኢና ሓደ ድሓር ካብቲ ዝበልዎ ገሊኦም ሪኢኽዮም እቲ ናቶም ፍልጠት ናብቶም ስደተኛታት ንምምራሕ ዝብሎ ብኺርና ዝፀናሕና ነገር ስደተኛ መፅእ እቲ ቤተሰቡ ጥራይ ዝበሉ ሕጂ ግን እንድሕር ኮሚኒቲ ፀኒሖም ምፁ ምስ በሉ መፂኻ ሓንጎፋ ኢልካ ተቐቢልካ ሰብ እኮ ነዞም ሓቂ ክነግረቲ ንፖለቲካዊ ውድባት ነዘን ቅድሚ ሕጂ ዝነበራ ዘይፎቶ እንታይ ዝስኹም ዝኾነ ትፈልጢ ንወረቐት ጥራይ ኢሉ ዝመፅእ በርካ ካልእ ነገር ስለ ዘይሂባ ሰርቪስ ምግባር ስራሕ እዚ ሕጂ ዝብሎ ይኣክል ንህዝቢ ኤርትራ እንድሕር ሰርቭ ዘይገብር ኮይኑ ጉጅለ ሕጂ ክምክር ስለዚ ሰርቪስ ክውስኸሉ ክንከል ኣለና ኣገልግሎት ንስደተኛታት ሓደሽቲ ዝመፁ መኣዘን ምትሓዝ ስራሕ ምርካብ ዩኒቨርሲታት ክኣትዉ ተደልዮም ሕጂ እቶም ምሁራት ረእዮም ነዚ ኩሉ ዝመፅእ ዘሎ ሰብ ከመይ ጌርካ ክምህሩልካ ኽእሉ ኣነ ሎ ሓደ ዓርከይና ሓብስ ኣብቲ ናቶም መደብሲ ሓደ ስደተኛ ክልተ ስደተኛ ክምህር ብነፃ እዚ ሕጂ ግን ከም ጉቡእ ኣይተይቃልሕ እዚ ኮሚኒቲ እንድሕር ኣሎ ኮይኑ ግን ነቶም ከምኡ ዝገብሩ ዘለዉ ዋላ ገንዘብ ክሙ ምኽእል እዩ መተባብዒ እቲ ኮሚኒቲ ነቶም ዝመሃሩ ከፍለሎም ስኮላርሽፕ ከፍለሎም ማለት እዩ በብንእሽተይ በብዓቕማ ሕጂ እዚ እንታይ ይገብር ማለት ይመስል ነቲ ኮሚኒቲ ብዓይነቱ ንኸይሩ ኣለና ማለት እዩ እዚ ኸ ዓወት ዝበሃል እታ ናይ ፅባሕ ኤርትራ ኢላ ንዛረበላ ዘለና ኣብዚ ሕጂ ንገብሮ ኢንቨስትመንት እዩ ድመፅእ እቶም ናይ ፅባሕ መራሕቲ ከዓ ሕጂ ናኹም ክስኩሶም ስለዚ እዚ ስለዘይገበርና ኢኻ ብኺርና ዘለና ከም ኤርትራ ተሳሒርና ኮይኑ ዝስምዐና ዘሎ ተሰኒፍና ኮይና ዝስምዐና ዘሎ ህዝብና ኣብ ጭቆናን ካብቲ ኣብቲ ውሽጢ ዘሎ እኳ ኣብ ደገ ከዓ ኣሎ እኳ መዓት ሽግራት ስለምንታይ ሕጂ ነዚ ንክፈትሖ ኮይና ካብ ታሕቲ ትሒዝና ከምዚ ኣነ ዝነግረኪ ዘለኹ ካብዚ ከዓ ኣነ ዝነግረኪ ዘለኹ ንላዕሊ ዝሰርሑ ኣብ ባይታ ዝገብሩ ዘይዛረቡ መዓት ምሁራት ከለዉ ከመይ ጌርና ነዚኦም ንሓቅፎም ሕጂ ትወዳድማ እንድሕር በብኸተምኡ ኮይኑ ነዞም ሰባት እዚኣቶም መፅኦም ንክሕግዙ ኣዚና እንታይ ንግብር ኣለና ማለት እዩ ቦታ ንኸፍተሎም ኣለና ስለዚ ንሳቶም እንድሕር መፅኦም ከዓ እዚ ንዛረብሉ ዘለና ድሕሪ ዓመት ታሪክ ክኸውን ንኣናሲ ሓደ ስድራ እንድሕር ሪአ ፀባፅ ስድራ ገለ ዘይተማሃረ ካል ሕጂ ወገን ቶም ምሁራትን ቶም ዘይተማሃሩ እንድሕር ተሓዊስናሲ
ተሓጋጊዝና ንፉዓት ደቂ ቆልዑ ክንሰርሕ ችግር የብልና እቲ ቀንዲ ሽግር ግን እንታይ መሰለኝ እቲ ቀንዲ ሽግር ዝረአየኒ ንዓይ ገና ኣይተኣከብና እቲ ኣብ ውሽጥና ዝፀንሐ ከም ኤርትራውያን ስቂልና ሕብእ ፍርሒ ዘየድሊ ቀንጣዕንቶ ተወሰዱ ዝፀናሕኩ ነገራት ስለ ዝነበረ እቶም መንእሰያት ውፅኢት ናትና ርከብ እኳ ኩሎም ከዓ የማርሩ እዮም ዘለዉ ውልቆም ዝዓብለልኩም ማለት ንስኻትኩም ዝገበርኩም ንዓና ኣሲብና እዩ እዮም ዝሰርሑ ስለዚ ነዚ ጉዳያት እዚ ኩላና እቲ ሕጂ የብዝሐሎም ኣሉ ነዞም ድመፁ ዘለዉ መራሕቲ እዚ ደፍርሕ ስራሕ ንፈጥሩ ግን እሱ እዩ ተሓቂ ክኸውን ካሎ ንዕኡ ክሰርሕሉ ክኽእሉ ኣለዎም እቲ ስዕረት ዝረጋገፅ ሕጂ ፅባሕ ኣይኮነ ፅባሕ ከምዚ ክትከውን ናይ ኤርትራ ይኮነ ሕጂ ኢኻ ትሰርሕ ዘለካ ዲሞክራሲ ሕጂ ለውጢ ሕጂ ኣብዚ ኣይትጅም ስለዚ ከምዚ ዓይነት ነገራት ክንገብር ክንክእል ኣለና ማለት እዩ እቶም ኢምፓወሪንግ እቶም ሕጂ ንኣብነት ዲሞክራሲ የለመለሉ ኩሉ ሰብ ዝዛረብ እዩ እቶም ዓበይቲ ክትሪኦም ከለኹ ግን ኣብቲ ፖለቲካ ክወፁ ይደልዩ ኢሳያስ ጥራይ ኣይኮነን ክወፅእ ዘይደሊ ሓቂ ከነገረካ ማለት እዩ እቲ ላዕሊ ዘሎ ኣነ ድፈልጥ ኢሉ ኣነ እቲ ናይ ስሳታት መሕርፊ ኣነ ኣይርድእንን እዩ ምንታይ ግን እቲ ጀነሬሽን እቲ ፅቡቅ ጀነሬሽን ነይሩ ዕድለኛ እዩ ኣብ ፅቡቅ ኩነታት ዝተፈጠረ እዩ እሱ ስለ ዝኾኑ ኣብቲ ዝነበርዎ ግዜ ነቲ ግዜኦም መሲሎም ዕውት ታሪክ ብስራሕ እዩ እዚ ክካሓድ እዩ እዞም ጀነሬሽን እዚኦም ወርቃዊ ጎልደን ጀነሬሽን ክንምስጎን ግባሩ ናፅነት ኤርትራ ምርግጋፅ ኩሉ እዮም ከፍ ኢሎም ጀጋኑ እዩ ዝካሕተ መሪሕ እያ ግን እዚ ግዜ እዚ ንዕኦም ኣይመስልን ነዚ ግዜ እዚ ዝመስል መንእሰያት ኣለዉ ንዕኦም ክንምህሮም ክነሰጋገረሎም ክንቀረብ ኣለና ካባይ ጀሚርካ እዩ ብጀነሬሽን ደረጃ ዝዓበኹ እዩ ዝመፅእ ስለዚ ነቶም ንሕናስ ውፅኢት ናይቶም ቅድሜና ዝነበሩ እዮም እዞም ብሕጂ ዝመፁ ከዓ ውፅኢትናትና እዮም ስለዚ ንሕና ከንኸምኦም ክንቀርብ ክንክእል ኣለና እቲ ኢምፓወርመንት ብኩሉ ብፖለቲካ በሊ ብማሕበራዊ ናብራ በሊ ገለ በሊ ቤተክርስትያናት ገለ ሙርአየን ኩሉ ግዜ ዝውርስዎ ንስራሕ ኣብዛ ፖለቲካ ክትመፅእ ከላ ግን ክርማ ዝበሃል ነገር የለን ስሱዓት ኣለዎ ማለት ኮይኖት ፖለቲካ ኣብ ሽሽቲ ግን ካህናት ዲያቆናት ገለን በለ እንዳበሉ ይሰርሑ ንሪኦም ዘለና ሕጂ ሓደሽቲ ንኣሽቱ መራሕቲ ንርኢ ኣለና ኣብ ፖለቲካ ግን እስኪ ኣምፂ እስኪ ሓደ እዚኦም ካብ ሓደ ፖለቲካ ዝምፁ መንእሰያት እዮም ኢልክ እስክርኢ የለን እቲ ጀነሬሽን ይቕየር ኣሎ እንድዩ ወግን ዘረድአክ ዘለኹ እንታይ ዝብለክ ዘለኹ እቲ ብኩረት ዘሎ እቲ ኢምፓወርመንት ብዙሕ ዘየለ ኣብ ቤተክርስትያናት ተኸይድከ ኣብ ጴንጤ ኺድ ሓደሽቲ ፓስተራት ኩሉ ግዜ ይመፁ ኣብ ኦርቶዶክስ ቤተክርስትያን ርኢ እዞም ሕጂ ንሪኦም ዘለና ኣሽቲ ካብ ይመፁ ኢምፓወርድ ኮይኖም ተኾስኪሶም ስለ ዝመፁ ኣብ ፖለቲካ ምፂ ስጋብ ሕጂ ንሪኦም ዘለና መን ኣብ ፖለቲካ ኣብይኹምና ክብሉኻ ኣነ ፈልጦም እዩ ከምኡ እዮም ዝብሉ ኣብይኹምና ምምፃእ ኣብይኹምና ኣነ እንታይ ይብለክ መሲለካ ኣነ ንዓኻ ክሰርሐልካ ይመፅእ እዩ ንሱ ከምዚ ገለ ክኸውን ኢለስ ኣነ ይመፅእ እዩ ሕጂ ክነግረክ ንምንታይ ኣነ ከምኡ ዝብል ዘለኹ እቲ መንእሰይ ከዓ ከምኡ እዩ ዝሓስብ Justice!
نملس تاينا نقبر دلنا كمي أنا كم تاكي جمهور مسيرة حرا قدمنا تسقان زارو وكنت عبيس زنا حزبي عالمي نحن كنا فيسبوك نحن ايرتران تتقمتين سلازي عالم نزع الدل زي مسفترت يوتيوب قلم مسمت سب حالو والكسب حيال كوي غازيتين يكوي حدث أبغزو كوي كهانتن كفرس نخل جن حنت نرسع زلنا نقحت إيرتراين كم يالو أفتي سوشيال ميديا بزغبر زرباتاتي خاطرلو حجي السوشيال ميديا نايتي حبرتسبنا عقل كإلتن فلتتن ديمقراسي مالتاي مالتي فريدوم اوف اكسبريشن مالت نحسابك مغلاص مالتاي مالتي زلو رديت واحد بدأنا حركة أخ نقرأ نفتح قال سالو ندابله زي فتحوي معاتي تردي خني كم ذا أنا حنسب تايزبل نززولو ديكتاتور كوني العلي ديكتاتورات كونو زخولو أبدا بفتح له سكوز الفوعل بتصرف زيلن على العلا بيلون كاب سماي ما حدا سبا تسلمو إذن خامنتا يزمت المسيرتي بتحبر تسب تعتوني إلو سقس لزبل اليوم سوات قباب بالكوينة حق سلازي لقنا زمورهم سلسان بحقي بخسارهم حانيقو زحازهم سلازي أمتقا مورات مزنطل دكانيستيو مزنطل كندي أكتيفيست تتعرفان بحدا تزد الله تعقل له أو أمريكا كوحد الله رديوني أرلوكو تعبي قلنا تسب بحق خلال الكمل قال ملا سنجوي كومو يحاسبني عقم غايب لهم كسر عديو مسكم ديوم عينات جزيز ولهم كتعرفوا زوحلو تحاز قلنا زي يأكل جزا رسو نعومون يأكل كله هو حجيتي سوشيال ميديا طقم قدرات نريد لنا عنده أبطقمنا نخو عقن بخمي كنت قامون لنا تفل واحد مبزحته نزارب كلنا سوشيال ميديا لنا نزارب كلنا مبزحته بزيتي حساي قونو إنا نزارب تنحن وتتقام قونو كنا قرأك خمس زبول كوخي لنفس وكفسة بحيلوي نفس وكفسة تدلي غازيتين نخون خيلي تدلي نتهم بوليتيكينياتات اتزولو سكفتاتات كزارب أخيلوي سلازم تاي ماليد سب إذا سوشيال ميديا محل والكسب حيال زقبر لناتسنات والكسبات نفزل على درجة وزبط صحيح جزء نازل حجي مبزحتو أشكال على لا تلو كفتي سرعة ما تسمع بنت ويلي كفتنا سرعة ويكازي تردو انتايبلو أب فيسبوك كونكا أب تويتر كونكا أب سوشيال ميديا كونكا أولوها لم صحفة شابي كوين الزارب غير أب اسمرا غير نعيد مصحفة السميع على يرترون نتفلت مالتي سي استوي كله نغرت لم صحفة السنة عيسي نتنا يقابسوني سميعتاتن ناي حواتي دهاي أب دقة خلهم زقادو دولو نخسر معسي أسمرا نتعز وحواتن النساء برا حواتي ديلا ملا أبي كم زلو خمان عفلتني غير سيازي باور نايت ميديا ريخي باور ناي حبريتا قال سوا ناي حبريتا خلص كاسترو انتاي قال سوا مالتاي مالتي قال مسحاتو the battle of ideas ناي حسابات كيتشتي حجنا حناسي تمالس بقوتري دومونستريت سلز قبرنا كنا نحن كم سعرنا إلى نحسب زلنا إذن نحن نحسب زلنا حسب كسعر مخان وتأمامين ناينا دومونستريت نقبر زلنا بركة تزبلت حسابات سلزونا إذن هاي بحكي ني إرتراج تكم حسابات سلزوني حجي ني حساب كاخد قلت إنه أنت أخذت كم تلكن سوشيال ميديا إذن هاي أكل أبزن خبط صح زغ عليك سوشيال ميديا مش أماني الدواء
ቅድሚ ነይሩ ያክል በሃል ነይሩ አማኑኤል ዳዋ ግን ታ ቻሌንጅ መሰምፃ ታ ውድኸኩም ኣለኹም ምስ በለ ከመይ ገይሩ ተባሪዕ ሶሻል ሚዲያ ሕጂ ሓደ ካብቲ ጥቕሙ ርኢኽዮ ካልኣይ ከዓ ነግረኪ እዞም ኣብ ሶሻል ሚዲያ ዘለዉ ሰባት ብኸመይ ይጥቀሙሉና ይጥቀሙሉን ክንውዕዶም ናይ ኩላህና ሓላፍነት ይለኩም ሸዓንተ ወይ ብኽፉ ጥራይ ንርኣዮ ግን ካብቲ ነዚ ቃልሲ ሕጂ እንድሕር ርኢኽዮ እዚ ሃይፕ እዚ ስምዒት ላዕሊ በፂሕ ኣሎ ምሽ ፅባሕ ግን ኩላህና ገገዛና ክንከይድ እዩ ተረዲኹም እዚኦም ኣብ ሶሻል ሚዲያ ዘለዉ ንፉዓት ኣሕዋትናን እቶም ኩላህና ኣብ ሶሻል ሚዲያ ዘለናን ኢና ነቲ ቃልሲ መዓልቲ መዓልቲ እንዳተዛረብና ንቐፅሉ ስለዚ እሱ እንታይ ይፈጥረሉ መሲልኪ ነቲ ቀፃልነት የረጋግፁ እሳቶም እዮም ሕጂ ክትሪኦም ከለኺ ኢንተርቪው ብሩ ፖለቲካ ነቲ ዘለዉ ሶሻል ኢሹስ እንዳውፅኡ እንዳዛረቡ ነዚ ናይ ሊብያ ተኪሶም ንላዕሊ ደብፅሕዎ ዘለዉ እኮ ሶሻል ሚዲያ ተጠቂሞም እቲ ሶሻል ሚዲያ ከዓ ነቲ ኣብ ሊብያ ዘሎ ሽግር ናብ ህዝቢ ንክበፅሕ ከዓ ይጠቅማሉ ስለዚ ሶሻል ሚዲያ ኣብዚ ዘበን እዚ ሶሻል ሚዲያ ዝሰርሕ ኣብ ሶሻል ሚዲያ ኢኻ እትስዕረትን ዘይስዕረትን ደሎ እቲ ኣብ ባይታ ዝግበር ካለ ነገር እዩ ቅድሚ ኣብ ባይታ ግን ኣብ ሓሳባት ደቂ ሰባት እንዲዩ ዝስዕር ሰብ ቃልሲ ኣብ ውሽጢ ሓንጎል ደቂ ሰባት እዩ ዝድኳን እቲ ፍርሒ ኣብ ሓንጎል ሰባት እዩ ዝድኳን ስለዚ ንሓንጎል ሰባት ነፃ ነውፅአሉ ነፃ ንወፅአሉን ነፃ ነውፅአሉ መድረክ ባይታን ፕላትፎርም ስለ ዝኾነ ሶሻል ሚዲያ ብሓላፍነታዊ ደረጃ ክንጥቀመሉ መማሃሪ ክንገብሩ ኣለና ነዚ ቃልሲ ከዓ ንሱ ሒዙ ኣብዚ ደረጃ ዝብፅሑ ስለዚ እሱ ከዓ ርአዮ ቴሌቭዥን ኣንስና ኤሪሳትን ንኤርትራ ከኣትዋ ምስ ጀመረ እዩ እቲ ነገር እናተቐልዐ ዝመፅእ ዘሎ ህዝቢ ክሰምዕ ክርኢ ዝተፈለየ ሓሳባት ህዝቢ ናቱ ዝኾነ ፍርዲ ኣለዎ ግን ዝተፈለየ ሓሳባት ክርኢ ምስ ጀመረ ናቱ ዝኾነ ፍርዲ ስለ ዝህብ መን የድልዮና የድልዮ ንክመርፅ ስለዚ ተራ ናይ ሶሻል ሚዲያ ማለት እዩ ናይዚ ማሕበራዊ ሚዲያ ዓብዩ ስለዚ ኣስተናዓካ ክረአ ዘሎ ነገር ኣይኮነ ክንጥቀመሉ ኣለና ግን ከዓ ፅቡቅ ጌርና ክንጥቀመሉ ኣለና ብሓላፍነት እቲ ምዝንጣል ገለ እቲ ዘየድሊ ነገራት ምዝራእ እምበር ዓብ ተራ እዮም ዝፃወቱ እሶም እዮም ከዓ ክቐፅሉና ሳላ ሶሻል ሚዲያ ኢና ኣነ ንስኽን ክንረኸብ እምበር ኣነ ኒውዮርክ ክኸይድ ብኡ ጌርና ኢና ግን ኣነ ናተይ ይዛረብ ንስኽን ክትዛረቢ እዚ ሕጂ ብዚ ንገብሮ ዘለና ኢንተርቪው ብሶሻል ሚዲያ ጌርና ኮይና ናብ ኩሉ ክነብር ስለዚ ዓብን ኣወንታውን ተራቡ እቲ ኣሉታዊ ትርጉ ኣዝዩ ውሑድ እዩ ንኸነመሓይሾ ኣፅቡ ቀሊል ስለዚ ኣነ ብዝመስለኒ ብጣዕሚ ፅቡቅ እቲ ወርቃዊ ግዜካ ተጠቂምካ ናብ ዝመፅካ ዝኩሉ ኣስተምህሮ ክትህበና ብጣዕሚ ኢና ነመስግነካ ቅድሚ ዕላልና ምድምዳምና ዝኾነ ትሕልፈሎ ቦዋ እንተሎ ዕድል ክባካ ወመብዛሕትኡ ግዜ ኣብ ኤርትራውያን ክንረአ ከለና ከም ህዝቢ ነቐፍቲ ኢና ዋላ ንዓይ እውን ርኢ ክንትኾን ንሶሻል ሚድያ ኢለ ክዛረብ ከለዎስ በቲ ነቐፌታዊ እየ ጀሚርና ግን ከም ህዝቢ ሓደ ክነማዕብሉ ዘለና ንዝገበርናዮ ሴሌብሬት ክንገብሩ ኣለና ሕጂ ናይ ትማሊ ዝፈትኽዎ ሓደ ጦብላሕታ ናይ ትማሊ ንካብቲ ኩሉ ደስ ዝብለኒ እቲ ፖዚቲቭ ኤነርጂ እቲ ተዓዊትና ኣለና እዚ ምግባርና ዕውታት ኢና ቆሚ እንታይ ብል መሲልክ ብእንግሊሽ ሴሌብሬት ስሞል ሳክሰስ ነንእሽተይ ዝገበርካያ ኣነ ንስኽና ኣብዚኣ ተረኺብና ምዝራብናስ ዓወት ኢልና ሴሌብሬት ንግበር ድሓር ሴሌብሬት ነታ ንእሽተይ ዝገብር ዘሎ ሰብ ድሕሪኡ ከምኡ ድሕር ኮይኑ እዩ ሰብ ዎ እዚኣ ገይረስ ኣመስጊኖም ምን ኢሉ ንኻልእ ንክገብር ዝብገስ እንተዘይኮይኑና ክልኣታይ እዚ ዳ እሞ ሕጂ ኣለዉ ከምኡ ዝብሉ مشالك لا سلام سلفخ قالها قبر نعاخ ما كتقبر هيك إلنا نزومكم عينت بزح نعوم عدلكم قوي تحرك عن نزقبر خا ننقروا له كانوا مسكونوا مالك perfect زوانا سرح سلازم كالتشر زقبر زول قالسي
ናይ ባህል ለውጥ ናይ ባህልን ለውጥ እያ ንኽእል ዘለና ስለዚ ነዚ ሴሌብሬት ናይ ምግባር መሻለቂ ንምጉጓስ መትሕቑቓት ነታ ንእሽተይ ዝገበርናያ ከም ፅቡቕ ርኢና ከም ንግደት ርኢና እዚ ዝተገበረ ከዓ ንኤርትራ ካልኣይ ግዜ ዘተስእ ብምዃኑ ተሓጒስና ብሕጉስ መንፈስ ክንዛዘሙ ይላው ኣብ መወዳእታ ከዓ ንእንተ ስለዝሃብኩምኒ ይመስግነኩም حتى